ሓለዋ ፖሊስ ምክትታል ዶብ ሽወደን ናብ ኣፍጋኒስታን ዝገብሮ ዘሎ ጥርዝያ ብጽቡቕ ይሳለጥ ኣሎ ክብል ኣፍሊጡ። ሃገረ ሽወደን ኣብ ወተሃደራዊ ምትሕብባር ኤውሮጳ ንምስታፍ ድሌት ኣርኣ ከም ዘላ ተፈሊጡ። ሰላም ክቡራት ተኸታተልቲ መደብና፣ እዚ ክትሰምዕዎ ዝጸናሕኩም ገለ ካብ ዜናታትና ኣርእስትታት እዩ። ናብ ዝርዝር ዜና ከሕልፈኩም እየ። መሓር እብርሃም ካብ ስቱድዮ ትግርኛ ኣልኮምፔስ። ከመልኩም ቀኒኹም? ሽወደን ኣብቲ ብተበግሶ ሃገረ ፈረንሳ ዝተመስረተ ወተሃደራዊ ምትሕብባር ሃገራት ኤውሮጳ ክትሳተፍ ከም እትደሊ ድሌታ ከዓ ንመራሕቲ ፈረንሳ ብምፍላጥ መልሲ ትጽበይ ከም ዘላ ሚኒስተር ምክልኻል ሽወደን ፔተር ሁልትክቪስት ኣፍሊጡ። ንሱ ብተበግሶ ንሃገራዊ ጸጥታ ሽወደን ጠቓሚ ከም ዝኾነን ቅድሚ ሽወደን ብዙሓት ሃገራት ከም ዝተጸንበረኦ ሓቢሩ። ኣብ እዋን ህጹጽ ሓደጋን ብደረጃ ኤውሮጳ ሓበራዊ ስጉምቲ ናይ ምውሳድ ተኽእሎ ዘለዎ ወተሃደራዊ ምትሕብባር ኣብ ዝሓለፈ ዓመት ሓጋይ ብE21 ብዝብል መጸውዒ ብተበግሶ ፕሬሲደንት ፈረንሳ ማኑኤል ማክሮን ከም ዝተጀመረን ንጎረባብቲ ሃገራት ሽወደን፣ ዴንማርክ፣ ፊንላንድ ሓዊሱ 10 ሃገራት ኤውሮጳ ኣብቲ ተበግሶ ተጸንቢረን ምህላወን ክፍለጥ ተኻኢሉ። ዕላማ እዚ ወተሃደራዊ መርበብ ብሓላፍነትካ ጸጥታ ሕብረት ኤውሮጳ ምሕላው ዝብል ምዃኑን ኣብ ውሽጡ ዝተፈላለዩ ዓውድታት ከም ዘጠቓልል ሚኒስተር ምክልኻል ሽወደን ዝሃቦ ሓበሬታ የመልክት። ሽወደን ምስ ሰበ ስልጣን ፈረንሳ ብዛዕባ እዚ ጉዳይ እዚ ብምዝርራብ ናብቲ ሓበራዊ ጽምዶ ንምእታው ዘለዋ ድሌት ከም ብወግዒ ከም ዘቕረበትን መልሲ ገና ትጽበይ ከም ዘላ ይንገር። ምክትታል ሓለዋ ዶብ ፖሊስ ሽወደን ስጋብ 29 ሓምለ ናይዚ ሒዝናዮ ዘለና ዓመት ጥራይ 201 ሰባት ናብ ኣፍጋኒስታን ከም ዝጠረዘ ኣፍሊጡ። ኣብ ፖሊስ ሽወደን ሓላፊ ምክትታል ዶባት ፓትሪክ ኤንግስትሮም ከም ዝሓበሮ፣ ከም ዝሓለፈ ዓመት ሎሚ ዓመት እውን እቲ መስርሕ ምጥራዝ ናብ ኣፍጋኒስታን ብስሉጥ መገዲ ከም ዝተኻየደን፣ እዚ ኸዓ መንግስቲ ኣፍጋኒስታን ምስ ሕብረት ኤውሮጳ ብሓፈሻ ምስ ሃገረ ሽወደን ከዓ ብፍላይ ዝበጽሖ ስምምዓትን ምትሕብባርን ዓቢ ግደ ከም ዝነበሮ ሓቢሩ። ብመሰረት ሓበሬታ፣ ዋላ እኳ ፖሊስ ሽወደን ተገዲዶም ንኽወፁ ውሳነ ዝተዋህቦም ጉዳያት እንተመጽዎ፣ ዝወሓደ ኣገባብ ምግዳድ ኣብ እዋን ምጥራዝ ከም ዝተጠቀመ ይሕበር። ኣብ ኣፍጋኒስታን ዘሎ ዘይምርግጋእ ንዳርጋ መብዛሕትኡ ናይ ጥርዝያ መስርሕ ከም ዘይጸልዎን ፖሊስ ሽወደን በብግዜኡ ብበዓል መዚ ኢሚግሬሽን ንዝወሃቡ ገምጋማት ኩነታት ጸጥታ ሃገራት ብግቡእ ከም ዝኽተልን ሓላፊ ክፍሊ ምክትታል ዶባት ፓትሪክ ኤንግስትሮም ኣብ ዝሃቦ ሓበሬታ ኣመልኪቱ። መንግስቲ ጀርመን ኣብ ሃገሩ ምጥቃም ስራሓት ፕላስቲክ ዝኾነ ከረጺት ወይ ከዓ ፌስታል ዝኽልክል ሕጊ ንምውጻእ ኣብ መስርሕ ንድፊ ከም ዘሎ ካብቲ ሃገር ዝወፀ ሓበሬታ ኣመልኪቱ። እቲ ፌስታል ምጥቃም ጠቕሊሉ ዝኽልክል ሕጊ ንምውጻእ ዝገድደሉ ምኽንያት መንግስቲ ጀርመን ምስ ናይ ኣፍረይትን ፌስታል ነጋዶን ብምስምማዕ ኣብ ምፍራይን ምዝርጋሕን ፌስታል ክንክዩ ዝብል ውዕል ኣወንታዊ እኳ እንተነበረ፣ ንዝተሓስበ መደብ ግን ዝዕግብ ፍርያት ስለ ዘየምፀ ምዃኑ ኣፈኛ መንግስቲ ጀርመን ኣፍሊጡ። መሰረት ሓበሬታ በዓል መዚ ምዕቃብ ከባብያዊ ብከላ ጀርመን፣ ሃገራት ሕብረት ኤውሮጳ ብመሰረት ዝበጽሖ ስምምዕ ስጋብ ዓመተ 2021 ኣብ ዘሎ ግዜ ምውጋድ እቶም ሓንሳብ ጥራይ ካብ ዘገልግሉ ፍርያት ፕላስቲክ ዝኾኑ ኣቑሑት ፌስታል ሓደ ካብኡ ምዃኑ ብምጥቃስ ነዚ ሕጊ ምድንጋግ ከም ዘድለየን፣ ይኹን እምበር እዚ ሕጊ ኣብ ጀርመን ካብ መዓስ ኣብ ተግባር ከም ዝውዕል ከም ዘይተወሰነ ተፈሊጡ። ኣብ ጎረቤት ሃገር ርእሰ ከተማ ኖርወይ ኣብ ቤሩም ከባቢ ኦስሎ ኣብ ዝርከብ ቦታ ኣብ ልዕሊ ሓደ መስጊድ ናይ ተኹሲ መጥቃዕቲ ምክያዱ ኩነታት ኣብ ትሕቲ ቁጽጽር ኣኽበርቲ ሕጊ ሃገረ ኖርወይ ከም ዝኣተወ ሰብ መዚ ጸጥታ ኖርወይ ኣብ ዝሃብዎ ጋዜጣዊ መግለጺ ሓቢሮም። መሰረት ተረኺቡ ዘሎ ሓበሬታ እቲ መጥቃዕቲ ዝፈጸመ ወዲ 21 ዓመት መንእሰይ ኮይኑ ኣብ ብዙሕ ንጥፈታት ናይ ሕሉፍ የማናውያንን ጥሩፍነትን ክነጥፍ ዝጸንሐ ምዃኑን ፖሊስ ኣብ መባእታዊ ምርመርኡ ኣረጋጊጹ ምህላው ነጊሩ ኣሎ። እቲ ወዲ 21 ዓመት ጥርጡር ሽሕ እኳ ኣብ መዝገብ ገበነኛታት ዘይተመዝገበን ቅድሚ ሕጂ ብገበን ዘይተቐጽዐን ይኹን እምበር ፖሊስ ግን ይፈልጥዎ ምጽንሖም ይሕበር። እዚ ብገበን ግብረ ሽበራ ተጠርጢሩ ኣብ ትሕቲ ቀይዲ ውዒሉ ዘሎ ጥርጡር ቅድሚ ኣብቲ መስጊድ መጥቃዕቲ ምክያዱ ኣብ ሓደ መንበሪ ገዛ ሰብ ከም ዝቐተለ ተባሂሉ ከም ዝጥርጠር እውን ፖሊስ ኖርወይ ሓቢሩ ኣሎ። ኣብታ ድሮ ብኲናት ተሓሚሳ ዘላ ሃገር የመን፣ ኣብ መንጎ እቲ ኣህጉራዊ ተፈላጥነት ዘለዎ ኣብ ዓደን ዘሎ መንግስትን ተቐናቓኒኡን መበገሲኡ ንጹር ብዘይኮነ ምኽንያት ኣብዚ ሳልስቲ ሓድሽ ሓድሕድ ውግእ ከም ዝተጀመረን ማዕከናት ዜና ዓለም ብምጥቃስ ማዕከናት ዜና ሽወደን ኣረጋጊጾም። ዛጊት በዚ ሓድሽ ውግእ ልዕሊ 40 ሰላማውያን ሰባት ከም ዝሞቱን ተቓወምቲ ንቐጽሪ ቤት ጽሕፈት ፕረሲደንት ከም ዝተቖጻጸርዎ ተነጊሩ ኣሎ። እዚ ሕጂ ምስ መንግስቲ ኣብ ግጭት ኣትዩ ዘሎ ዕጡቕ ሓይሊ ምስ መንግስቲ ብሓባር ኮይኑ ኣንጻርቶም ብኢራን ዝድገፉ እዮም ዝበሃሉ ተቓወምቲ ሑቲ ክዋጋእ ዝጸንሐ እኳ እንተኾነ፣ ሕጂ ግን ምስቲ መንግስቲ ኣብ ግጭት ምእታዉ ንቕልውላው የመን መሊሱ ዝሓላልኽ ኩነታት ከተፈጢሩ ከም ዝኾነ ይዝረብ። የመን ኣብ መንጎ ብዙሓት ዕጡቓት ሓይልታት ረብሓ ዘለዎም ናይ ደገ ሓይልታትን ኢዶም ዘእተውሉ ደማዊ ውግእ ካብ ዝጅምር ብዓሰርተታት ኣሽሓት የመናውያን ኣደዳ ሞትን ስደትን ዓጸቦን ብምዃን መሪር ዝኾነ ኣተሃላልዋ ይነብሩ ከም ዘለዉ ጸብጻባት የመልክቱ። ኣብ የመን ብሳውዲ ዓረብያን ኢራንን በብወገነን ዝምራሕ ናይ ውክልና ውግእ ከም ዝካየድን ብዙሓት ሃገራት ኢደን ብምእታው ሃገረ የመን ዓውደ ኲናት ከም ዝገበረኣ ይዝረብ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣነን መሳርሕተይን ካብ ስቱድዮ ክመሓላለፍ ዝጸንሐ ብሓባር ክንፍኑ ጸኒሕና ኣለና። ናብ ኩነታት ኣየር ከሰጋግረኩም እየ። ብሩኽ ምክትታል። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ሓፈሻዊ ናይ ዜናን ሓበሬታን መደብና በዚ ተወዲኡ ኣሎ። ንዝያዳ ሓበሬታን ከምኡ እውን ዘለኩም ርእይቶታትን ኣብ ድሕረ ገጽና ክትበጽሑናን መልእኽትታትኩም ክትሰዱን እንዳተላበና፣ ንሎሚ ዝተዳለዉ ፕሮግራም በዚ ተወዲኡ ኣሎ። ሰላም፣ ደሓን ቀንዩ።